ያፌት ኣብ ቃራና ኮዶ ዝበሃል ዓዲ ተወሊዱ ኣብ ንእሱ ዕድሚ ድማ ወላዲኡ ተኣሲሩ ብድሕሪኡ ሓላፍነት ስድራ ኣብኡ ኮይኑ ትምህርቱ እውን ኣቋሪጹ ንወላዲቱ ንምሕጋዝ በረኻ ወፊሩ ገረብ ቆሪጹ ኣፍሒሙ ፈሓም ሸይጡ ቁሩብ ገንዘብ ሒዙ እንዳተመለሰ ይሕግዛ ነይሩ። ሓደ መዓልቲ ግን ምስ ብጾቱ እቲ ዘፍሓሞ ዝኣከቦ ፈሓም ጽዒኑ ንሕምብርቲ እንዳኸደ ከሎ ክሸጦ ማለት እዩ ብወተሃደራት ናይቲ ከባቢ ተታሒዞም ስለዚ ረዓዱ ድማ ሃዲሞም እቶም ወተሃደራት ነቶም ኣእዱግ ንዓዲ ሒዞሞም ተመሊሶም ብድሕሪኡ ያፌትን ብጾቱን የእዱጎም ክወስዱ ኣብ ዝፈተኑሉ ግዜ እቶም ወተሃደራት ብጭካነ ብኣድራጋ ንያፌት ኣብ ማእከል ዓዱ ብጭካነ ቀቲሎም ድማ ንክልተ መዓልቲ ርእሲኡ ከይልዓል ኣብ ማእከል ዓዲ ገይሮም እቶም ዓዲ ሓዚኖም ጉይሆም ተቆጢዖም ኣየንጨብጨቡን ነዚ ድፈለጠ እቲ ስርዓት ወተሃደራቱ ሰዲዱ ነታ ዓዲ እውን ብመልእታ ሕሙማ ኣይብል ጥዑያ ኣይብል እንዳገረፈ ኣኪቡ ናብቲ ሕሱም እስር ቤቱ ወሲድዎም ኣሎ ናብ ሓሽፈራይ ዝበሃል እስር ቤቱ ስለትፈልጥዎ እቲ እስር ቤታት ዞም ዓበይቲ ሽማግለ ወለዲ ኣብቲ እስር ቤት ከመይ ከም ዘለዉ ዘኩ ያፌት ሓወይ እንተዝኾን በሉ ኣብ ወዲ 16 ዓመቱ ክውፅእ ርእሱ ኣብ ማእከል ዓዱ ተደርቢ ክልተ መዓልቲ ክገብር ኣዲኡ ክትዝኽትም እዚስ እንታይ ዓይነት ጭካነ ክንብሎ ዶ መን ክፍጽሞ ይኽእል ኢልና ንሓስብ እንታይ ተፈጺሙ ኣብዚ ምቕታል ትሕቲ ዕድመ ዓዲ ብምልእታ ምእሳር ሬሳ ምንክልባት ፍርሒ ምዝራእ ምጽቃጥ መልሲ ዘይምሃብ ኩሉ እዚ ዓይነት በደላት ተፈጺሙ ዘሎ ኣብዞም ስድራ እዚኦምን ኣብዛ ዓዲ እዚኣ ማለት ስለዚ የሕዋተይ ዞም ህዝቢ እዚኦም ሱቕ ኣይበሉን ፈቲኖም ግን ካብኡ ላዕሊ ክገብሩ ስለ ዘይከኣሉ ሕጂ እውን ተኣሲሮም ይሳቆዩ ስለዚ ነዚ ኣብ ውሽጢ ዓዲ ዘሎ ኩሉ ግዜ ድምፂ ንኾኖ ንሕና ኢና ምክንያቱ ኣብቲ ዓዲ ዝኾነ ናይ ውሽጢ ዓዲ ይኹን ናይ ደገ ይኹን ዝኾነ ዓይነት ጋዜጣታት የለዋን ዝኾነ ዓይነት ዘመንግስታውያን ትካላት የለዋን ኢንተርኔት የለን ስለዚ ህዝብና ኣጨሚኡ ዘሳቂዮ ስለዚ ድምፂ ንኹኖ ኩላትና ዞም ኣብ ደገ ዘለና ንሕና ድምፂ ምስኮና ኢና ካ ብሙሉእ ዘን ናይ ትሕቲ ዕድመ ዝጣበቃ ናይ ሰብኣዊ መሰል ዝጣበቃ ብሓፈሻት ማሕበራዊ ሰብ ዓለም ክለ ዓለም ብዛዕባ ጉዳይና ክፈልጥን ዝኽእል ማለት ስለዚ ሕጂ ንሕና ሓደራኹም ንለዓል ፍትሒ ንያፌት ንበል ፍትሒ ንብሙሉእ ኣነታ ዓዲ ንበል ስለዚ ኩላትኩም ኤርትራውያን ኩላትኩም ቶም ደቂ ከባቢ ምርሑና ውፁ ፍትሒ ንሕተተሎም ንሕዋትናን ንያፌትን ሓደራኹም ጽኒልኩም ሰማዕኹም የቐኒለይ ያፌት መንግስተ ሰማይ ኣዋርስካ ስድራ ቤት ድማ ሙሉእ ጽንዓት ይሃብኩም የቐኒለይ